دهساس تي في. السلام كبرات تغتاتلتي نحجي زوبا قرنا أفريقيا دهسيسنا أب دهساس تي في حزنا لكم مزينا لنا مسانا صنحوم هاجرات قرنا أفريقيا دبنات كوينات ينصاروا لهم أب قرنا أفريقيا زركب هاجرات بسنكي زت حلالخ دبلوماسياዊ قرولو ናይ ዶብ ግጭታትን ድሌት ባሕርን ከቢድ ደበና ኩናት የንጸራርዎ ከም ዘሎ ተገሊጹ እዚ ኣብዚ ቀረባ እዋን ዝተራእየ ወጥሪ ነቲ ንነዊሕ ዓመታት ዝጸንሐ ተኣፋፊ ሰላም እቲ ዞባ ኣብ ሓደጋ ዘውድቕ ኮይኑሎ ኣብ መንጎ ኢትዮጵያን ኤርትራን ዘሎ ርክብ ናብ ዝኸፍአ ብርኪ ተሰጋጊሩ ይርከብ ሚኒስትር ወጻኢ ጉዳያት ኢትዮጵያ ኣብ ዝቐረባ መዓልታት ንኤርትራ ብወግዒ ብምኽሳስ ሰራዊት ኤርትራ ንመሬት ኢትዮጵያ ወሪሮም ሒዞም ኣለዉ ክብል ገሊጾም ብተወሳኺ ኢትዮጵያ ንኤርትራ ንዕጡቓት ጉጅለታት ፋኖ ትሕግዛላ ክትብል ትወቅሳላ ኤርትራ ብወገና ነዚ ክስታት መሰረት ዘይብሉ ንጎንፂ ዝዓለመ ክትብል ውዱቕ ገራተላ ኣብ ከባቢ ዶባት ክልቲአን ሃገራት ናይ ሰራዊት ምንቅስቓስ ከም ዘሎ ዝሕብሩ ጸብጻባት ድማ ስግኣት ደግሲ ኩናት ጥርዚ ኣብጽሒዎ ኣሎ እቲ ካልእ ዓብናይ ወጥሪ ምንጪ ኢትዮጵያ ወላኳ ኢዳ ተሰሓብ ምስ ሶማሊላንድ ዝፈረመቶ ናይ ባሕሪ ኣፍደገ ስምምዕ እዩ ሶማልያ ነዚ ስምምዕ ከም ግህሰት ልዕላውነት ብምውሳድ ምስ ግብፅን ኤርትራን ሓድሽ ወታደራዊ ሽርክና መስሪት ኣላ እስራኤል ንሶማሊላንድ ከም ሃገር ምፍላጥ ድማ ነቲ ጉዳይ ዝያዳ ሓላሊኽዎ ይርከብ ቱርኪ ነዚ ውጥረት ንምህዳእ ትገብሮ ዘላ ናይ ዕርቂ ጻዕሪ ገና ውፅኢት ኣየምፅአን ፕሬዝደንት ኤርዶጋን ኣብዚ ሰሙን እዚ ናብ አዲስ አበባ ብምጋሽ ኢትዮጵያ ካብቲ ንሶማሊላንድ ናይ ምፍላጥ ስጉምቲ ክትዕቀብ ጸቕጢ ይገብሩሎም ጉዳይ ግድብ ህዳሰን ግብፅን ኢትዮጵያ ህንጸት ምምላእ ግድብ ህዳሰ ምዝዛም ስዒቡ ግብፂ ነቲ ጉዳይ ከም ናይ ህልውና ስግኣት ክትሪኦ ጸኒሓላ ካይሮ ሕጂ ናይ ድሕነት ቀይሕ መስመር ብምስራሕ ንኢትዮጵያ ካብ ኣንፈት ባሕርን ናይ ልንምዕጋት ምስ ኤርትራን ሶማልን ወታደራዊ ስምምዕ ተፈራሪማላ እዚ ሰለስቲያዊ ኪዳን ተባሂሉ ዝጽዋዕ ዘሎ ምንቅስቓስ ንኢትዮጵያ ንምኽባብ ዝዓለመ ምዃኑ ተንተንቲ ይገልጹ ውሽጣዊ ጸገማትን ጽልዋ ሱዳንን ኣብ ውሽጢ ኢትዮጵያ ኣብ ክልል ትግራይ ዳግማይ ዝተጓሃረ ግጭት ኣብ መንጎ ፌደራልን መንግስቲ ሕወሓትን ከምኡውን ኣብ ክልል ኣምሓራ ዘሎ ዘይምርግጋእ ነቲ ዞባዊ ስግኣት ዝያዳ ከቢድ ይገብሮም ብተወሳኺ እቲ ኣብ ሱዳን ዝካየድ ዘሎ ደማዊ ኩናት ናብ ጎረባብቲ ሃገራት ናይ መስፍሕፋሕ ናይ ውክልና ኩናት መድረኽ ናይ ምዃን ዕድል ሰፊሕ ኮይኑ ይርከብ ኣብዚ ጉዳይ ሕብረት ኣፍሪቃን ማሕበረሰብ ዓለምን ናይዚ እናገደደ ዝኸይድ ዘሎ ወጥሪ ብዘተን ዲፕሎማስን ንምፍታሕ እንተዘይተንቀሳቒሶም ቀርና ኣፍሪቃ ናብ ዘይውዳእ ናይ ኩናት ዓንኬል ክትኣቱ ትኽእል እያ ዝብል ስግኣት ዓብዩ ከም ዘሎ ይግለጽ ኣሎ ዝኸበርኩም ተኸታተልትና ንሕጂ ሒዝና ዝመጻና ነዚ ይመስል ኣብ ቀጻሊ ብኻልእ ትሕዝቶ ክንረኸብ ኢና ሰላም